سلام تعنا هبلي كما علىكم كما يتغنيو كبراتن فتواتن تختاتلتي شدن رياكت سوان دحانينا ماتشم اسخا خمل خاي انا اجزي ابيري مسجن سلام عليكم سكت من لو ما انت مالتيو كابز حسكو مار استغديات دما اقدم مابيله غلغليوم نباخاتكم كفنوم እሺ ጋዜጠኛ አማኒ ኢላሰና ጠቅላይ ሚኒስትር አብይ አህመድ ናብ ኤርትራ ውግእ መግፋት ምድላዋት ወዲዩ ይብለናሉ ንኤርትራ ምድምሳስ ዝብል ውጥና ዳሊው ኩናት ንሙላዕ ኩሉ ዓይነት ምቅራባት ገይሩ ከም ዘሎ ሎሙውን ከም 2013 ዓመተ ምህረት ተገዲድና እምበር ፈቲና ናኣትዎ ውግእ የለን ክብሉ ሓደ ኣቦታት ተጋሩ ይስምዑ ኣለው ዝብል ተገዲድና እንተዘይኮይና እሺ ብድሌትና ንጽሕትሮ ኩናት የለን ጉድ ዘበለ ርሱን ክትዓመንጎ ደጋፋን ተቃዋማይን አቢ ንኤርትራ ጧ አቢሉ ስልጣን እንደሐራረችብናስ እግርዲያ ዕጫ ጀነራል ጻድቃን ጌታቸው ረዳንሲ ከምዞም ኣብ አዲስ አበባ ተኣሲሮም ዝርከቡ ተቃለስቲ ብርጌድ ንሓመዱ ይብለናሎ ሃይለ ደደቢት ሃይለ እንታይ በለበል ጽባሕንጎ መወዳእቶም እስር ቤት ሓውና ጆርጆ ድራር ንማዕበል ክፍላይ ዘንዕቕ ተቃውሞ ኣብ ጉዳይ ምዕባል ሃገር ምሕታት ስለ ዝጀመረ በቃ ካብ ሕዚ ጀሚርኩም ኣብ ትግራይ ዓድም ረጽሉ እናተባህለ ይርከብ ሆቴል $60 ከተኸፍል እንድሕር ኮይንካሲ man this is not good ፉይን ሰልጠነን ተሓተትዮም ክብል ሓውና ሲራክ ይዛረብ ተበላሽ ይዞለ ይወድናኻ እዚኦም ሰልጠነን እዚ በየነ ዝበሃል ሰብን ተሓተቱ እዚ አቶምን ካልኦቶምን ኣብዚ ናይ ሎም ማዓንቲ ቪድዮ ዝርከቡ ዕላላትን ወግዕታትን እዮም ምሳይን ተጸኒሕኩም ክሳብ መወዳእታ መደብ ድማ ነዚ ቻናል እዚ ሓደሽ እንድሕር ኮይንኩም ማለት እዩ ሳብስክራይብ እናገበርኩም ናብ ካልኦት ኣባጽሕዎ ኢኹም ነባራት እንድሕር ኮይንኩም ሕጂውን ሃናጻይ ርእቶ ስለትገድፉለይ ብጣዕሚ ዘመስግን ኣንበሳ ሽደን ዝበለኒ ማለት እዩ ይርጋለም ግርማይ ዘጎ ብጣዕሚ ይቀነለይ ክብረት ይሃበለይ ይርጋለም ሓወይ ብጣዕሚ ክብረት ይሃበለይ ክብለካ ደሊ ካሊ ተወልደ ንጉሰ እሞ ሻዕብያ ደኣ حرا مريتي يفتح امبر بتي داتا تحيزو نديو انتي واغا لبو وي زبلن زلو ميمسلن مالتي كبرون فتون حوي انيويز كلاخوتكم ريتون زهابكم ني سبات بطعمي زمسغنكم نامنا لهم معانت فيديو حيزوكم سغرالخو let's go welcome to Shidden Reacts 1 laugh loud live real نامنا شدن رياكتس وان رياكشن انكوع بدحان مصاخوم دك 80 عامت دقوم زصقعي مكرانا ولعنا كيناتنا ولعي دك 80 عامت دقوم زصقعي مكرانا ولعنا كيناتنا ولعي سغينا ناوي حمو كيناتنا ولعي من اسي تግራይ حدرا نزبهال ነገር ወስغላፍት መወዳእታ ማለት እዩ ሕጂ ብጣዕሚ ዝሕዝን ብጣዕሚ ዘገርም ዘስደምም ዘደንቕ ኩሉ ነገር እዩ ዝበጽሐና ዘሎ ሓፍትና ተረዲእ ኸየለኸ መስለኒ እቲ ጉዳይ ብጣዕሚ ይቀነልና ማለት እዩ 80 ዓመት 70 ዓመት ኢንወይስ ናይ ዓመት ጉዳይ ኣይኮነን 80 70 ስለ ዝገበረ ኣይኮነን እዚ ማለት ስለ ዘኣረጉን ስለ ዝዓበዩን ሕማቕ ዘበለ ነገር ብሙሉ ንዕኦም ይግባእ ማለት ኣይኮንኩ ክብሪ ዝግባእ ንዕኦም ክሳብ ትሕጂ ዝነበሩ ድሕሪ ሕጂ ዘሎ ኩነታት ግን በአግባቡ ተረዲኦም ሲ ንኻልኦት ሰባት ከም ሓላልፎ ይዝግባእ ነይሩ ንምንታይ ከምኡ ከም ዘይገብሩ ወይ ከዓ እምነት ኣብ ተሓድሽ ወለዶ ንምንታይ ከም ሰኣኑ ዝፍለጥ ርኡይ ዝኾነን ዝተዘረበን ምኽንያት እኳ ተዘይሃለወ ግን ሕጂውን ብሸተኽ መተኽ ከምዚ ዓይነት ናይ ውግእን ወረውግኣትን ኣብዚ ዝጀመረሉ እዋን ስኢልካ እንዳዘለልካ ምእታው ግን ንዓድና ሓደጋ መሲሉ ይስምዓና ብዙሓት ሰባት ከዓ ከምዚ መጠንቀቕታ ይህበሎ ማለት እዩ ኩናት ይኣኽለካ ካባኻን ላዕሊ ዝፈልጦ የለን ወላዲ ትግራይ መንእሰይ ትግራይ ኩናት ካባኸም ላዕሎ ዝፈልጥ የለን መራሕቲ ተኾነ ሓንጊርኩም ተሰኪምኩም ኣውፂኹሞም ጎዲልኩም ዝረኣየኩም የለ ሓንኪስኩም ዝረኣየኩም የለ ሕጂኸ ዝተረፈ ወላዲ እቱ ዝሸምገለት ወላዲት ዝሸምገለ ወላዲ እቱም ዝተረፍኩም ዝተረፍና ስድራና ክነላዕል ጦርነት ይኣኽለና ንሰላም ኢና ንዝምር ጸሊም ሽፋን ኣዶ ጸሊም ጉልባብ ሓዘን ኣቦና ኣዶን ይትረፈና ሰላም ኢና እንደሊ ሰላም ንኹሉ ጠርነት ዝደሊ ይኺድ ባዕሊ እተዎ ባዕልቶም እተዎ ጠርነት ዝምርሕ ትግራይ ድፋዕ ኤርትራ ኢሉ ዝሓስብ መራሒ ብልጽግና አብይ አሕመድ ንትግራይ አፍሪስካ ንኤርትራ ምድምሳስ ዝብል ውጥና ዳሊው ኩናት ንሙላዕ ኩሉ ዓይነት ምቅራባት ገይሩ ከም ዘሎ ናብ ትግራይ ንኤርትራ እንትናጻጸረ ዓናው ኩናት ንምብራዕ ተዳሊው ምህላው እምናት ምንጭታት ካብ ኢትዮጵያ ሓቢሮም ኣለዉ
اتي ناي بزحي حزب بلچ علنا እንዳበለ ዝምካሕ አብይ አሕመድ ቅድሙ ሁሉ ነዝን ምግባር ማለት እዩ ውሑድ ሰላም ክነምጽ ተኾይና መጀመሪያ ህልውናና ነረጋግጽ የለና ይገዙ ዘለኹ አነ ገብራውታ ይገዙ ዘለኹ አለና ይብልን የለናን መረበትና ተተመለሰ የለናን መሰል ዓሰውሳኔና በህዝባው ባይተና በህዝቡ ተመረጸ መንግስት ክሳብ ዘይብልና የለናን ትግራይ ኣብ ግዚያው ሰላም ክትነብር ይብላ ናውሕ ሰላም ክትሰግረሎ ናውሕ ሰላም ክትሰግር ተኾይና ከዓ መረበታ ክምለሰሎ ተፈናቃሊ ክምለሰሎ ህዝባው መንግስት ክምስረተሎ ፍትሒ ክረጋገጸሎ ተገዲና እንተዘይኮይና እሺ ብድሌትና ንጹሕ ትሮ ኮይናት የለን ኩሉ ነገር በሰላም ክውደልና ኢና እንደሊ ህወሓት አቅም ያለው ጉልበት ያለው ትልቅ ድርጅት አንፎርቹኔትሊ አቅም በሌለው በደብረጽዮን እጅ ውስጥ ወድቋል። የደብረጽዮኗ ህወሓትን አብየን ሁሉ ወሮ በላ ሰብስባ ያዘች። ስለዚህ እያልኩት ያለሁት ትልቁ ህወሓት በትንሽ ሰዎች እጅ ውስጥ ወድቋል። ጉልበታሙ አቅም ያለው ህወሓት በደካማ ሰዎች እጅ ውስጥ ወድቋል። አሁን እየመሩት ያሉ ሰዎች ደካማ ናቸው ያሉት ለህወሓት አይመጡትም። በማይረቡ ደካማ በሆኑ ሰዎች እጅ ውስጥ ወድቆ ተልፈሰፈሰ ነው ያሉት። ደብረጽዮን ማለት እኮ ህወሓት አይደለም። ደብረጽዮን የሚባል እጁ ላይ ህወሓትን የገደለ አቅም የሌለው ሰው ነው። ህወሓት ደብረጽዮን እጅ ላይ ነው። በደካማ ሰዎች እጅ ውስጥ ወድቋል። አቅም በሌላቸው እጅ ውስጥ ወድቋል። ደብረጽዮን ክሉለስ ነው። ዓለም ላይ ምን እየተደረገ እንደሆነ የሚያውቀው ነገር የለም። ዜና አይሰማም። ሂስ ቶታሊ ዲስኢንፎርም የሆነ ዲታችድ የሆነ ኢቭን ህወሓት እንደ ደብረጽዮን አይነት ደካማን ይዞ መሄዱ ነውር ነው። በግድ እኮ ነው መሪ ሊያደርጉት እየሞከሩ ያሉት። የመሪነት አቅም የሌለው ሰውዬ በግድ መሪ ይሁን ይሄን ያሉት ወክመርሕ ይግብኦ ነይሩ ኣብኡ ስለ ዝኾነትያ ወዲቓ ዘላ ዝብል ክትዓን ሞጎታንያ ሓሳባት ገልጽ ዘላ ቅድም ኢሎም ጸንሑ ወለድና ከዓ የለናን ዝብል ዘረባ እዩ ተገዲድና ኢና ዝኾነ ኩናት እውን ተተጀሚሩ ተገዲድና ኢና ዝብል እዩ 2013 እውን ተገዲድና ኢና ጀሚርናዮ 2018 እውን ተገዲድና ኢና ንጀምሮ ዘለና ማለት ክልቲኦም ዕጋብ ምኽንያታት ኣይኮኑን በብዝ ተገደድከያ ቁጽሪ ዝኾነ ነገር ንኽትገብር በብዝ ተሓተትከያ ቁጽሪ ኩናት ናይ ምጅማር ድልየት ወይ ከዓ ከምዚ ሰላም መስሉ ይስምዕና እንተኾይኑ ኩሉ ነገርና በውግእን ወረውግእና ንፈትሖን እንደሊ ዝብል ኣምራት ሒዝና ተበጊስና እንድሕርዳ ኮይና እዚ ሽግር እዚ ዝፍጠር ዘሎ የለ ዝግምት ሶ ሕጂ እውን ኣቐንዕ ቢለ ክዛረብ እታ ዘላ ከም ዘላ ታዘላ ኣናላ ኩናት ክጅመር እዩ ዝብሉ ብዙሓት ካብቲ ኩናት ዝጽበዩ ንስርታት ኩናት እዮም ትሪኦም ኣለኹም በዓል ኣሰና በዓል ሃይለ ደቢት በዓል ዛራ ሚድያ ኔትወርክ ኩሎም ከም ንስሪ እዮም ከም እንታይ ዝበሃል እዚ ዝሞተ እንስሳ ዝበልዕ ዘሎ ዕፍ ኣሎ ከምኡ እዮም ከም ትዑፍ ንስኦም ኩሎም በቃ ሬድዮ ኮይኖም ዘለዉ ካብዚ ዜና ንምስራሕ እዩ ቢካዝ ንሳቶም በኣንጻሩ ውሕሰብ ዝበሃል ዓለም ኣለዉ በኣንጻሩ እንታይ ከም ዝፈጠራ እውን ኣይፍለጥን ቀፂሉ ግን ነቲ ህዝቢ ዝሓልብ ዝኾነ ይኹን ሰብ ከምዚ የለ ሚእቲ ኣረጋጊፀ ክነግረኩም ማለት እዩ ንምንታይ እቲ ህዝቢ ስነ ልቡን እኳ ደቂሱ ከይሓድር ተሸቢሩ ኣእምሩኡን መንፈሱን ተሃዊኹ ምእንታን ድቃሲ ኢኑ ክነብር እዮም ከምዚ ዓይነት ኣቐዲሞም እውን ንምድላው ኢሎም ክዛረቡ ይኽእሉ እዮም ናይ ምንታይ ምድላው ብዛዕባ እንታይ ዝምልከት ምድላው እንታይ ንክግበር እዩ ትምድላው ምስ መን ኢኻ ክትገጥም እንታይ ውፅኢት ንክተምፅእ ገለ ዝብል ነገር ኣይነግርዎን እዮም ነቲ ህዝቢ ካሊእ ዲሉዥናል ብዝኾነ ኮንሴፕት ኣረዲኦም እዮም ከምዚ ዓይነት ነገር እንዳሃዊ እዮም ከዓ እዝንና ከፅምሙና ዝደልዩ ዝፍትኑ ዘለዎ ማለት እየ ቀፀልና ትግራይ ሊደርሺፕ ዝገርም ባህርያት እውን ኣለዎ ዩኒክ እዩ ኣነ ግርም እዩ ዝብለኒ ዘይከኣለና ሃለወስ በቃ ሞይተ ይርከብ ኣለኹ ኣነት ዘይወሰን ማለት ኣይሓፍርን ስክፍታ የብሉን ቃንዛ ዝበሃል ነገር የብሉን ናይ ትግራይ መሪሕነት እንታይ እዮም ፀንሱ ሓደ ድንቁርና እዩ ካልኣይ ንዕቐት እዩ ንድንቁርና ማይዘወይ ንዕቐት ካብ ድንቁርና እዩ ዘለኣለማዊ እየ ኢሎም ደይሓስ ይኾኑ ሓደ ድንቁርና እዩ ኩነታት ዘይምርዳእ እዩ ካልኣይ ድሕረት ዝወልዶ ድንቁርና እዩ ካሊእ እውን ግን ዘስክፎም ነገር እውን ይህሉ ይኹን ማለት ምናልባት እውን ዝያኖም ይሕኾም ነገርስ ንህዎም ኮኑ ዘሕኾም ነገር ክህሉ ይኽእል ተጋኒ እዚስ ከም ፖሲቢሊቲ ተቐምጦ ኢኻ ከም ትኹን ያስኻ ዘሎ ሓሳብካሲ ኣብይ ኣሕመድ ነቲ ናይ ህግደፍ ሜን ትካላት ብድሮን ገይሩ ጣዕጣዕጣዕጣዕ ኣቢልዎ ሽዑ ንዓኹም ከዓ ምናልባት ምሳኹም ከዓ ንዕመበሉ ከፈሉ ይብለኩም ካብኡ ብሰላም ንነብር ገለ ከማይ እታ ኣይድያ እታ እስኻ እዚኣ ናይ ባዕልሽ ኣሶ ኦኬ ኖ ፀገም የብሉ ዳሕን ሓሳብካ የኽብረልከ ርኢቶኻ ይፀገም የብሉ ስለዚ ኣብ መወዳእታ ንስኹም ምስ ኣብይ ኣሕመድ እስኻ ከም ሰብ ከም ውድቂ
ክስራሕ ኣሎ ኢልካ ተኣምን ብዝኾነ ይኹን መንገዲ ብዘይገድስ ኣቢ ንኤርትራ ጧ ዓቢሉ ስልጣን እንድሕር ረኪብናስ ንኽርድያ በቃ እዚ ኩሉ ነገር ክርከብየ እዩ ዝብል ዘሎ ማለት እዩ በቃ ብናይ ካልኦት ሰባት ትንፋስ no gain without pain ዝበሃል ነገር ኣይፈልጥን በቃ ብናይ ካልኦት ሰባት ታይ ዝበሃል ጻዕርን ሸቕልን ዝኾነ ነገር ክመጽ እዩ ወኮይልካ በቃ እዚ ያለ ኮፍ ኢለ ወይልካ ምንም ግግበር ኣይካል እዚኦም ሒዝካ ኢኻ ዘለኻ ቀጽል ጌድና ሓመዱ ተዋህሉ እንዳ ነገርናዮ ዓድኻ እንተ ኺኢልካ መንነትካ እንተ ኺኢልካ መወዳእታኻ ወይ እስር ቤት ወይ መቃብርያ ወይ ወኽኒ ቤትያ ወይ መቃብርያ ንተጋሩውን ንኤርትራውያንን ንኻሊኡን ነግረልና እዚኣ እንዳበልና መፂና ኢና እቶም ብርጌድና ሓመዱስ ኣብ ኣዲስ ኣበባ ሓለፍቲ ዝነበሩ ኣሲሮሞም ኣለዉ ሕዚ ኣሲሮሞ ናይ ኣዲስ ኣበባ ናይ ኢትዮጵያ ቅርንጫፍ ሓለፍቲ ዝነበሩ ተኣሲሮም ንምንታይ ተኣሲሮም መሲልኩም ብላዕላውነትና ይንደራደርን ኢሎም ኢትዮጵያ ባሕሪ ክትወስደልና ኢትዮጵያ ላዕላውነት ኤርትራ ክትደፍር ኣይኮነን እኮ ስምምዕነትና ኢሎም ታዳና ከዓ ኢትዮጵያ መጀመርያ ፈሪምካ ኣቲኻ እንዲኻ ኢሎም በዓል ጌታቸው ናይ በዓል ጻድቃን መወዳእታ ናይ ኩሎም በንዲዶም ዝኔው መወዳእታ ከም ገለ ገይሮም ንትግራይ መሊቖም መፅኦም ዕረቁና ኢሎም ምስሓቶም ተዘይተዓሪቆም ኣብ ሓድነቶም ኣብ ትግራዋይነቶም ተዘይሰሚሮም ሃይለ እንታይ በለበሉ ጽባሕ ንጎ መወዳእቶም እስር ቤት ይትረፍደ ንሶም ኣብ ማክዶናልድ 14 ሰዓት 15 ሰዓት ሰሪዑ ንባዕሉ ጥዒት ጫማ ከይትኸደን ኣቡ ዝወለደን ሕዋቱ ዘመርዑ ናይዚ ወረቐት ናይዚ ህይወት ኣባላሹ ሞኸዓ ብሽም ዘለይቲ ፍትሒ ተረዲእዎን ተወዲእዎን በቃሲ ሕጂ ኣብ ናይዚ ዘጋጠመ ተዛሪብና ንውዶ ይንኽእል እንዲና ካብ ተሓታትነት ምምላጥ ግን የለን ህይወት 12 ሰባት ናይዚ ኩሉ ተበላሽ ዘሎ ህይወትና ከዓ እዚኦም ሰልጠነን እዚ በየነ ዝበሃል ሰብ እዮም ተሓተቱ ጽቡቕ እዩ በቃ እሺ ተሓተት ንሶም እዮም ይብላሎ መንደቕ ሕተት ደሊኻዮ ነቲ ንሶም ዝገበሩ ወይ ሕተት እዮም ንስኻ ግን ስማዕ ልማዒልካ ነቲ በዓልኻ ዝገበርካያ ነገር ኣጸቢእካ ክትሕተተሉ እዩ ዝግባእካ ክቡርን ፍትውን ሓወይ ማለት እዩ ቀጸልና ናብቲ ዝቕጽል ዘሎ ቪድዮ ሒዘኩም ክሰግር $60 it's a little bit too much ማለት እቲ ኩነታት ናይ ኤርትራ ይርዳእና እንድዩ ግን هذا كتصريات خلنا يركع هذه التكنولوجيا ما يكابيك كلمة كنتاتنا يرترا مسيزر اللي بده هتاتنا يتهجر كتجنزبوت خلنا جري يمكن كتصرياسي هوتيل مخصص $100 كتغفل انت حرقين كاسي man this is not good بتي هوتيل سي $6 تغفل انت لغا you better clean it فوق يركع كتصريا يجباكا أمين كم زعج نزك غيري كلني نيرو $6 كو بوي أب زبز حيروبا 3 ستار هوتيل كحضر كاز غني أمين إيرتراس بزغنا كشفنا لما ينخلينا نهاي زنا جرزك غير زلوي يس تكنولوجي حترت هلكا إنترنت كيبلو كهلو يخلي هوتيل ناتكا أكلنا جر كهلو يخلي I get it تزاريولهم عنت بك تباهيدي بزح حسابات أميلهم نجورجو درار بك عد نمرز قلو أبي عدي حشو كابنا يتقرايسي بك وانا تقاوما يخوين كله بك هيونا كلنا بزي تقصيل كامالتي تافت حوي كم زلات حسابو تخكلي خا كوك أزلون كجمجم زلون قد العيليو أفت تخكلني زخون عرستي جمجيمو مالتي جورجو تخكل علىها صبق زخون حساب العيلك خا مجمجامكا بتعامي بخالو سواتون زن أدن زدقفن تجباريو كبلكا إدلي أزي إمبورتانت زخون توبيك العيلك مالتي صبق منقسي إردرا رئيس سبيز هنس إبلالو كم زينا قليلهم نزا سمعوا تقول بانديرا خنزي أدقبروها نايمين يا تا بانديرا كما يوم كم زخستاي يوم شو عادينا كم زي تقبروا الناسي نايمين يا فريم تا بانديرا حدا زي كونتن حدا نقر كبلك سوا عركي ما حدا تمرت زود يونيفرسيتي ديجري سقله تمهاراي ها إذا ديجري سقله تمهاراي ناب حدا سرح كاتو ناب حدا نقر كاتو ندحر ذا خوينوس ناتي ناي سمرقلو سيرتيفيكيت حيزو يخيط ناي قدام يكفل حيزو خدمدي أيكونا أي ملصم زيهم كان دقنا ندحي تام قدام يكفلهم تملصم تبانديرات يا بانديرانا يا بانديرا فيدريشن يا خا هو بانديرانا يا بانديرا فيدريشن يا جزيئة كسع جزيئة خا فيدريشن كا سريحة أين قحفاينا أين دربيانا تاريخ كوينا خاني أبسندنا تقميت الله
قرم تي إكزامبلات بتعمي إدس بهالمالات يسمع عنده قدام يكفل استمهر سب تأخ قبر زلو ثناي قدام يكفلي سيرتيفيكيت حيزو ديو خيدو أبتنا يونيفرسيتي تيمبو ويكا أوريجينال زخونة تايز بالناي ديجري سيرتيفيكيت حيزو ديو خير زلو ساينا حيزو لهم زخير قد بك أزيوم كل تعبيت مهورات أبزل على معبالة ويكا أرز وطيحهم زهبو زلو تنتناي كتسمعوها قديتا أي مالتي صبغي بك أنا ساعتهم كومزي تنتنو صبغي እንታይ ሞ ክትገብሮ ውሽጢ ዓዲኦም ዘለው ኣብ ትክክለኛ ቦታ ይኮነ ንሳቶም ኣይተሓዘሎም ባይዘይ ይኮነን መለስ ጅግና ዲ አንጅግናን ኤርትራ ይገዛኒ ምድረ ፋራ ኤርትራ ይገዛኒ ብዛዕባ መለስ ኣብዚ ይዛረብ የለኹኒ ወድ ጽማዕት ስዋ መለስ ንሓፍቱ እንዳጽማዕት ስዋ ንዓ ኣኸል ዕላይ ከኣለ ያላ ኺዱ كما خما يكوننا نحنا زدخم حبرتسبنا العلنا بالهزوينا إرتراويان نبحل نحنا زدخم حبرتسبنا حفنا بلو زدخم إرتراوي حفنا بلو نحنا حاونا حافها بيلنا نخالي نحقس نخالي هنكان بل كيح مسكالينا دقي مدرى بحرسي كيح مسكالينا دقي بور قيح مسكلينا حراي دق بور العلاي بور تحتاي بور قيح مسكلينا نحنا نزودو احواتنا نحجزينا يلاتنا مالتو دي بزي اجيرا اسخاتهم غنا يتحجزون يخوم ميلا قصيلا ود صماقي سواخا ايلا مالتي موداتو انت حفتيناتي تعزرات قفعس نقولو يسب كخونلو معك بونتنا يا بحق يزنقرو نقولو يسبسي بتعم ورقي وات دو مين صماقي سوا صميقوا سريحه تنبر نيرا بقى نسخونكو مودرن بقى تكنولوجي بزتحجز خويني امبر كابو زتحات سرحت سرحتلو تخلي مالتي منم سب صريح تبلعسي سوا صمق خل عنጨት خشيط يخل عنصيت مالتيو كالوت ነገራቱን ክሰርሕ ይኽእል እዩ what is በቃ እዚሲ እንታይ ማለት ኣነ ኣእምሮ ዝዕቀን መልሓስን ተኸፈትዩ እንዲ ዝበሃል ገለገለኹም ሰባት ኣፍኩም ኣይትኽፈቱ ዋላ ሱቁኢልና ክንሪእኩም ከልና ክንዕቅረኩም ንኽእል ኢና ማለት ጥዕና ሙሉእ ጥዕና ዘለዋ መሲላ ኣይተሰማዕትን ዛ ሓፍትና ዝኾነ ፀገምስ ደለዋ መሲሉ ይተሰምዕኒ ዝኾነ ሽግር ሳለዋ እምበር የለ ዋት ኤቨር ግን ይሃለዋ ብዘየገድስ ሓፍተይናተይ ሓንቲ ነገር ክነግረኪ ከምዚ ዓይነት ዓዘራ ግፍዒ ኣይትዛረቢ ወሊድካ እንተ ወዳኻ ኣይትመካሕ ይዝበሃል ወል بوز حسب كم تنسخ تبلي زلخي حفظ المجلس كم جيرو سوات صمق نيرا سوات صمق يا برنتايد انا سوق قدام منستر نيرو نساي كونتن قدام منستر نيرا دوس كمتي بريزيدنت سياس غورو نتم حواتو ابدا غوسيدو زي مهارا اخوم حدا يسب تقافعنا خمزي جيرو مرحت نحنا انتي نبلالنا وحيدنا تم مرحت سي اندا تقللو اندحازو مكرا يركبنا لو نبل اتمغزاء زلمدسب كاتا يبلالو مالتي موري خم خون زلو كلاس كله لو مالتي ستاتس كله خلالو تايز بال امونغو كلاسن امونكم تراي قدم ناي برجوان غلغل عينتنا راسي كنبرالو يدز امن تولدون علي ويل ازي ولقاو امنتيو انا منم كبلك ايكل ولقاو امنتكيو جن قفعن بعزران نسبات مصرف تخكل ايكونن what is the point حفت ملس ناوزي ممصا what's the point ولا حنت ነገር ይውልን ንዓኻትኩም 100 ካልኦት ሰባት ደይጎርልኩም ነገር ይገርልኩም እትራያን መለስ ማለትዩ ፍትሓት ትገብሩሉ ይዝግባአኩም በቅ ፍትሓት ናይ حق ማለት ብሱር ክፍታሕ ዘሎ ዓመት ተስካር ገለኽት ትገብሩሉ ዝግባእ ንስኻትኩም ይኹም ንሕና ዳ እንታይ نحن أكو بتقولي نشوف فينا زلنا ما يناي مرحي نسألنا كوكم نيرو تري والله هم دحجة تايدز قبر زولا تقاليسكم ولا خونسي نعو أمين يلو بكأخرى قص الله مالله يذهب أين برا يلن تري والله هم قالوا ما هبو نسوا ما هبوس بقعد أمسكينكم تذكار كتجورو أبغاتكم يبقى أبصر زغري زبالس كصحفوا لزول قاعد تعرف على زي أمس يا مالتي إنه إيش نايلو ما عند فيديو نزي إزمسل سامود أتامر بتخاتات لكم أمود أتهانات رئيتو قدفو هانات زبل رئيتو مهب هانات نع أخاتكم سي نعوني هانسني نعخاتكم ونكا هانات رئيتوكو قدي فولو زي أزم محاشا شدن زي أيلس للصحف كله يتولو مالتي well said and well done have a nice time have a nice dream good night good night good night نحن حضرت حواتي ما نطيب